ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ህዝቢ ትግራይ ንምፅናት ዝመፁ ሓይልታት ንምድምሳስ ብናይ ግዜ የለን መንፈስ ክንቃለስ ይግባእ ኢለን ግዳያት ፆታዊ ዓመፅ እቶም ወረርቲ ዝኾና ደቂ ኣንስትዮ። ብወተሃደራት ባዕዳዊ ውልቀ መላኺ ኢሳያስ ኣፈወርቂ ተደፊረን ንዝተፈላለዩ ፀገማት ዝተቓልዓ ደቂ ኣንስትዮ ካብ ዝበፅሐን ስነ ልቦናዊ ስምብራት ድሒነን ንኻልኦት ወገናተን ንምድሓን ናብ ቃልሲ ተፀንቢረን ጉበአን ይፍፅማ ከም ዘለዋ እውን ተዛሪበን ኣለዋ። ዝርዝሩ ምስኣተን ፃኒሑ ዝነበሮ መሳርሕትና ሃይላይ ታደለ ካብ ከተማ ሽረ እንዳስላሰ ከም ዝስዕብ ከቕርበልና እዩ። ብቂምን ጽልእን ዝዓወረ ውልቀ መላኺ ኢሳያስ ኣፈወርቂ ምስ ፋሽስት ኣብይ ኣሕመድ፣ ሓይሊ ትምክሕቲ ኣምሓራን ካልኦት ልፍንታዊ ሓይልታትን ኮይኑ ኣብ ልዕሊ ትግራይ ወራር ድሕሪ ምክያዱ መናእሰይ፣ ደቂ ኣንስትዮ፣ ኣዴታትን ሰብ ጸጋ ዕድመ ኣቦታትን ተጋሩ ብምዃኖም ጨፍጭፍዎም። ንብረት ህዝቢ ትግራይ ዘሪፎም፣ ኣቃጺሎም፣ ኣዴታትን ህጻናትን እውን ደፊሮምን ኣበሳቢሶምን። ሓንቲ ጓል 40 ዓመት ትግራወይቲ ኣደ እውን ብሰንኪ ደብዳብ ከቢድ ብረት ሻዕብያ ጥንሳ ከይዱ ደም እንትፈሳ ወተሃደራት ሻዕብያ ብጉጅለ ኮይኖም ከም ዝደፈርዋ ልብኻ ብዝሰብር ቃላት ገሊጻ። ጥንሲ ነይሩኒ። ደሓር እቲ ጥንሰይ ሽዑ ይኸይድ ናይ ኸድኩ ደም እናሃለኹ ሓሙሽተ ኮይኖም ጀረር ኢሎም መፂኦም ብሽርጥ ገይሮም ዕፍን ኣቢሎም ኣሲሮም ንድሕሪተይ ኩርኩሊተይ እዚ ቁስለኛ ፈጃዕጃዕ እናበልኩ ተጣኢሞም ደሓር እውን ጠፊኤ። እዚ ሕቆይ ሕጂ ሕሙምቲ ኮይነ እንደገና ደሞ ተመርሚረ ኩሉ ነገር HIV ተረኺብኒ። ማህፀን ሕጂ ኩሉ ተበላሽየ እኒአኹ። ከቢድ መሳርያ ውዒልና ንስ ደም ህቲ ዕሙፅ እውን ኣቲ ታዲያ እሱና ደላ ተካል እሱና ደሊና ደኣ ምእንቲ ክሓርቁ ቤተሰብ ክናብዚ ዝቃለሱና ዝዋግኡና ዘለዉ። ኣብ ዓዲ ነብሪ ኢድ ኣብ ስራሕ ዝጸንሐት ጓል 16 ዓመት ሰገን እውን ወተሃደራት ሻዕብያ ፈሪሓ ናብ ገጠር እንትትኸይድ እንስሳዊ ባህሪ ብዝተላበሱ ወተሃደራት ሻዕብያ ምስ መሓዛኣ ከም ዝተደፈራ እያ እትዛረብ። ሰለስተ ዕጡቓት ሻዕብያ ረኺቦምና። ሰለስተ ዕጡቓት ሻዕብያ ምስ ረኸቡና ጠጠው ኣቢሎምና፣ "ናበይ ኢኹም?" ገለ ኢሎምናስ፣ "በዚ ክንከይድ ንሃድም ኣለና" ገለ ኢልናዮም። ድሕሪኡ ነዞም ክልተ ወዳት "ተኣለዩ ካብዚ" ኢሎም ምሳና ዝነበሩ። "ናበይ ክንእለ እሞ? እሺ ክንእለ ክንለቀቕ ኮይናስ ተነዋልድ እውን ምሳና እየን ይኺዳ" ኢሎሞም። "ታደኻ ይምልከተካ ስለ ናሃተን" ገለ ኢሉ እቲ ሓደ ዕጡቕ ንዖም ሒዝዎም፣ ከምዚ መንገዲ ሜዳ እዩ ነይሩ፣ ንዖም ሒዝዎም ለቒቑ ኸይዱ። ብረት ሒዙ ሒዝዎም ናብ ጫካ ኣትዩ ማለት እዩ። ንዓና እሶም ኣትሪፎም ብዙሕ ጠይቖምና። "ኣቦኺ ምልሻ ድዩ? ሓውኪ ፍሉይ ሓይሊ ድዩ? ሰብኣይኪ ከምኡ ድዩ?" ብዙሕ ነገር የጨነቑኻ። ጸፊዖምና ገለ ብእግሮም ዋላ ወቒዖምና ኣቢናዮም መጀመርያ። ድሕሪኡ ንዕኦም ዝቃለስ ዓቕሚ ኣይነበረናን። ጎቲቶም ጸፊዖም ድሌቶም ገይሮምና ማለት እዩ። እቲ ጥቕዓት ዋላ ኣጋጢሙኒ ይኹን ግን ካብ ብናይ ጸላኢኻ ጠኒስካ ተደፊርካ ኣብ ሆስፒታል ምድቃስ ንትግራይ ክትብል ወጺኻ ተወቒዕኻ ተቓሊስካ ኣብ ሆስፒታል ምድቃስ ምሓሸኒ እየ ዝብል ኣነ፣ ከምቲ ሕጂ ዘለኽዎ ማለት እዩ። ግን በቃ ዋላ እቲ ጥቕዓት ብውሽጥኻ ኮይኑ እቲ ሕጂ ዘለናዮ ብርሃን ርኢናዮ ዘለና ብናይ ትግራይ ዓወት ግን ኣነ ደስታ ተሰሚዕኒ ማለት እዩ። ዋላ ተደፊርካ ኣብ ተዓሚፅካ ብዙሕ ነገር በፂሕካ ኣብዚ ደረጃ እዚ ትግራይ ምብፅሑ እውን ሓደ ገፁ ንዓና ካሕሳ እዩ ዝብል። ህዝቢ ትግራይ ንምሽባርን ንምስኳንን ሰራዊት ሻዕብያ ሲቪል ህዝቢ ናብ ዘለዎ ከባቢ ይትኩሶ ብዝነበረ ኣፅዋር ተወቒዓ ኣብ ገዝኣ ደቂሳ ዝነበረት ካልኣይቲ ሰገን እውን ንምእማኑ ዘጸግም ግፍዕታትን ግዳይ ምድፋርን ከም ዝበጽሓ ትዛረብ። ተወቒዐ እንዳሃለኹ ብጥይት ማለት እዩ እግረይ ኣብዚ መንከሰይ ከባቢ እና እግረይ ማለት እዩ ክልቲኡ እግረይ ተወቒዐ ኣለኹ። ሕቆይ ገለ ኣይንቀሳቐስን ነይሩ ደቂሰ እንዳሃለኹ ብጃማ እየ ገይረ ነይረ። ዝነበሮም ጭካነ ማለት እዩ ብቓላት ንዓርሱ ዘርዚርካ ዘይውዳእ ጭካነ ኣብ ገጾም ክተንበቦም። መጥቃዕቲ ዘብፅሑለይ እንትናት ሓደ ክልተ ዝኾኑ እኳ ነይሮም መናእሰያት እምበር ብጣዕሚ እዮም ኣረግቶት ነይሮም። ሕሉፍ ሓሊፉስ ብክራንች ዝኸዱ ሰባት ነይሮም። ባምቡላ እግሮም ዝተገጠመሎም ዝረኣኽዎ እስታተይ ጎዲእኒ። ምስ ጎድአኒ ደም ፈሲሳ ተቖስለይ። ምስ ደመይ እንዳሃለኹ ግን በቃ ብጣዕሚ እዮም ኣስነዋሪ ነገር እዮም ዝገብሩ ነይሮም። እስካዕ ወነይ ዝስሕት መዓርሱ መበል ሓምሻይ ሰብ ክመጽእ ከሎ ይዝከረኒ እዩ። ሰራዊት ሻዕብያ ዘስዕበላ በሰላ ከቢድ ምንባሩ እትገልጽ እዛ ሰገን ቁስላ መሊኡ ከይሓወየ ናብ ቃልሲ ኣምሪሓ ንብዓታን ንብዓት መሓዙታን ንምሕባስ ወሲና ኣብ ቃልሲ ከም ዘላ እያ እትገልጽ። ናብ ዓይደር ከይደ፣ ኣብ ዓይደር ብፍሉይ ክትትል ስለተገበረለይ ድሒነ። ኣብ ዓይደር ዝርኢ ነበርኩ ኩነታት በቲኦም ኣረመኔታት ናይ ሻዕብያ ወታደር ዝተደፈራ ጓላት ማለት እዩ ነይረን። በቃ ኢቭን እንኳን ሰብ እኳስ ክተዛርበኒ ኢልካ ዘየዛርባኻ፣ በቃ ስነ ኣእምሮአን ተጎዲኤን ሰብ ምርኣይ፣ በቃ ሰብ ክሪኣ ከለዋ ብጣዕሚ ዝርበሻ ሰባት። ንዓርሰይ በቃ ሰብ ክርኢ ከለኹ እቲ መጀመርያ በቃ ኩሉ ሰብ ሓደ እዩ መሲሉ ዝስምዐኒ ነይሩ። በቃ ምናዳ ኣወዳት እና ሲጋራ ዝሓዘ ሰብ ክርኢ ከለኹ በቃ ልክዕ ንሳቶም መሲሎም እዮም ዝረኣዩኒ ነይሮም። ዋላስ ጥዑይ ሰብ ኣብኡ ዝንከባኸበኒ፣ ንዓይ ኣብቲ ሆስፒታል ዝንከባኸበኒ ገለ ክርኢ ከለኹ በቃ ወዲ ዋላ ወዲ ብምዃኑ ጥራይ ይጸልኦ ነይረ ማለት እዩ። ሓኻይም ብጣዕሚ እዮም እንትን ድሓን ገና ኢኻ ድሓንክን ገለ ይብሉኒ ነይሮም። ግን ድሓን ስለ ዝኾንኩ ምንቅስቓስ ስለ ዝኽእል እንተኤን ምንቅስቓስ ዘይኽእላ ጓላት፣ እንተኤን ርእሰን ኣድኒነን ሞራለን ትሰረን ዘለዋ ጓላት በቃ ዝነበረን ናይ ቅድሚ ሕጂ በቃ ሓቦኦን ፍሽግታአን ክምልሰለን ስለ ዝደለኹ ናብ ሕነ ፈዳይ ዝበሃል ማሰልጠኛ ኣብ ሓውዜን ከባቢ ዝነበረ ኣትየ ካልኣይ ዙር ኢና ነይርና። ኣጋጣሚ ሰልጢነ፣ ስልጠናይ ብግቡእ ወፅየ ተመሪቐ፣ ኣብ ዝተፈላለየ ውግኣት ኣትየ በቃ ተሳቲፈ ማለት እዩ። ህዝቢ ትግራይ ህልውንኡ ንምርግጋጽ ነቶም ወረርቲ ሓይልታት ምድምሳስ ግድን ስለ ዝኾነ ቃልስና ክነዛይድ ይግባእ ኢለን እተን ግዳያት። ሃለዋትናን ድሕንነትናን ኣብ ቅልጽምና። ትግራይ ትስዕር። ወኪል ድምፂ ወያነ ትግራይ ሃይላይ ታደለ ካብ ከተማ ሽረ እንዳስላሰ። ፕሮግራም ምግቢ ዓለም ናብ ትግራይ ሰብኣዊ ሓገዝ ንምጉዕዓዝ ብዘይገደብ ምንቅስቓስ ክገብር ዘኽእል ጥጡሕ ኩነታት ንክመዓራረየሉ ጸዊዑ ኣሎ። ኣብዚ ሕዚ እዋን ኣብ ትግራይ 2.1 ሚልዮን ወገናት ህይወቶም ንምድሓን ሰብኣዊ ሓገዝ ከም ዘድልዮምን ኣብ ትግራይ ኣጋጢሙ ዘሎ ሕፅረት ምግቢ፣ ዋሕዲ ቀረብ ሰብኣዊ ሓገዝን ድሩት ሜላታት መራኸብን ኣብ ስራሕቲ ሰብኣዊ ሓገዝ ዓብዪ ብድሆታት ከም ዝፈጠረን ወሃቢ ቃል ፕሮግራም ምግቢ ዓለም ታምሰን ፍሪል ከም ዝተዛረቡ ድምፂ ኣሜሪካ ጸብጺቡ ኣሎ። ብተወሳኺ ኣብዚ ሕዚ ሒዝናዮ ዘለና ወርሒ ሓምለ ጀሚሩ ኣብ ትግራይ ልዕሊ 400,000 ወገናት ብሕሱም ጥሜት ከም ዝሳቐዩ ዝገለጹ ታምሰን ፍሪል፣ ትካሎም ናብ ትግራይ ሰብኣዊ ሓገዝ ንምጉዕዓዝ ዘይተገደበ ህጹጽን ናጻን ምንቅስቓስ ዝግበረሉ ምቹው ኩነታት ንክመዓራረየሉ ጻውዒት ኣቕሪቦም ኣለዉ። ከምኡ እውን ፋሽስቲ ኣብይ ኣሕመድ ኣብ ትግራይ ዘቋረጾ ግልጋሎት ኤሌክትሪክን ኮሚኒኬሽንን ንኽጅምር እውን እቶም ወሃቢ ቃል ጸዊዖም ኣለዉ። ፋሽስቲ ኣብይ ምስ መላፍንቱ ሓይልታት ወረርቲ ኣብ ልዕሊ ህዝቢ ትግራይ ብዝወልዖ ኲናት እቲ ህዝቢ ንዝኸፍአ ዋሕዲ ምግቢ ከም ዝተቓልዐ እቶም ወሃቢ ቃል ምስ ሓበሩ፣ ኣብዚ ልዕሊ 8 ኣዋርሕ ዝቑጸረ ኲናት እዞም ህዝቢ ሕርሻዊ ፍርያቶም ክሓፍሱ ኣይከኣሉን፣ ስለዚ ምግቢ ዝበሃል የብሎምን፣ እቲ ዝነበሮም እኽሊ ተወዲኡ እዩ፣ ብዙሓት ተመዛቢሎም እዮም፣ ሕዚ ኣብ ጽንኩር ኩነታት ይርከቡ፣ እቲ ኩነታት ኣዝዩ ዘሰክፍ እዩ ክብሉ ብዛዕባ ኣብ ትግራይ ዘሎ ሰብኣዊ ቅልውላው ገሊጾም እዮም። ኣብ ዝባንና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፅዎ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ኩልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ናብ ካልኦት ዜናታትና ክንሰግር። ፋሽስቲ ኣብይ ኣሕመድን ደገፍቱን ኣብ ልዕሊ ትካላትን ሰራሕተኛታትን ሰብኣዊ ሓገዝ ጽዑቕ ወፍሪ ጸለመን ጸቕጥን ይገብሩ ከም ዘለዉ ተገሊጹ። ፋሽስቲ ኣብይ ላዕለዎት ሰበ ስልጣኑን ደገፍቱን ኣብ ትግራይ ኣብ ልዕሊ ዝተዋፈሩ ትካላት ሰራሕተኛታትን ሰብኣዊ ሓገዝ ጽዑቕ ወፍሪ ጸለመ፣ ጸቕጥን ምፍርራሕን ከም ዝፈጸሙ ዘ ኒው ሁማኒቴሪያን ሓቢሩ ኣሎ። ምክትል ሚኒስትር ጉዳያት ወጻኢ ኢትዮጵያ ሬድዋን ሑሴን፣ ገለ ትካላት ረድኤት ንህወሓት ኣጽዋርን ዝተፈላለዩ ናውትን ይሕግዛ ኣለዋ፣ ኣብ ልዕሊአን ድማ ተሪር ስጉምቲ ክንወስድ ኢና ክብል ናይ ሓሶት ክሲ ከም ዘቕረበን ከም ዘፈራርሐን ዝሓበረ እቲ ጸብጻብ፣ ብዛዕባ እቲ ጉዳይ ዝተሓተቱ ብዙሓት ትካላት ረድኤት፣ እቲ ብሬድዋን ሑሴን ዝቐረበ ክሲ ፈጺሙ ካብ ሓቂ ዝረሓቐ መጸለምታ ከም ዝኾነ ኣፍሊጦም ኣለዉ። ትካላት ረድኤት ከምዚ ዝበለ ጠቐነን ኣብ ሕሶት ዝተደረኸ ክሲ ምቕራብ ኣብ ቀረባ ዓመታት ኣብ ዓለም ተሰሚዑ ዘይፈልጥ ሓዱሽ ተርእዮ ከም ዝኾነን፣ እቲ ህዝቢ ኣብ ልዕሊ ሰራሕተኛታት ሰብኣዊ ሓገዝ ሕማቕ ስምዒት ከሕድርን ጉድኣት ንኽበጽሕ ዝገብርን ከም ዝኾነ እቲ ዜና ኣመልኪቱ ኣሎ። ብዘይካዚ ኣብ ልዕሊ ትካላት ሰብኣዊ ሓገዝ ከምዚ ዓይነት ጸለመ፣ ናይ ሓሶት ክስን ጸቕጥን ምግባር፣ ሰራሕተኛታት ረድኤት ሓላፍነቶም ብኣግባቡ ከይዋጽኡን ኣብ ሓደጋ ናይ ዝርከቡ ወገናት ህይወት ከየድሕኑን ዕንቅፋት ዝፈጥርን ከም ዝኾነ እቲ ጸብጻብ ኣመልኪቱ ኣሎ። ፋሽስቲ ኣብይን ደገፍቱን ኣብ ልዕሊ ትካላት ረድኤት ዝዘርግሕዎ መዕነዊ ፕሮፓጋንዳ፣ ናይ ሕሶት ጸብጻብን መጸለምታን ናብ ትግራይ ሰብኣዊ ሓገዝ ከይኣቱ ዓብዪ ዕንቅፋት ይፈጥር ከም ዘሎ እውን እቲ ዜና ሓቢሩ። ፋሽስቲ ኣብይ ኣሕመድ ኣብ ልዕሊ ህዝቢ ትግራይ ይነዝሖ ዘሎ ሓደገኛ ዝኾነ ዘርኣዊ መልእኽትታት ጃምላዊ ጨፍጫፍ ከየስዕብ ተሰጊኡ ኣሎ ተባሂሉ። ሰራዊት ትግራይ ንፋሽስቲ ኣብይ ኣሕመድ ወተሃደራዊ ስዕረት ኣጎልቢቡ ንከተማ መቐለ ካብ ዝቆጻጸርን ኣብ ጎረቤት ክልላት ዕዉታት ዝኾኑ ወፍርታት ምክያድ ካብ ዝጅምርን ኣትሒዙ ፋሽስቲ ኣብይ ኣብ ልዕሊ ህዝቢ ትግራይ ጽዑቕን ተኸታታልን ዘርኣዊ መልእኽትታት የሕልፍ ከም ዘሎ ካውንስል ኦን ፎሬን ሪሌሽንስ ዝተብሃለ ትካል ኣሜሪካ ኣፍሊጡ ኣሎ። ፋሽስቲ ኣብይ ብሓደ ወገን ኣብ ትግራይ ከም ኤሌክትሪክ ዝበሉ ግልጋሎት ከም ዘቋረጸን ሰብኣዊ ሓገዝ ንምምልላስ ዘገልግሉ መሰረተ ልምዓታት ከም ዘዕነወን፣ ብኻልእ ወገን ድማ ጻህያይ ካብ ሙሉእ ኢትዮጵያ ንምንቃል ተበገሱ ኢሉ ናብ ህዝቢ ሓደገኛ ዝኾነ መርዛም ዘረባ ከም ዝዘርግሐ እቲ ትካል ገሊጹ ኣሎ። ኣብ ካልኦት ሃገራት ከም ዝተርኣየ ድማ እቲ ፋሽስቲ ኣብይ ዘሕለፎ መልእኽቲ ካብ ትግራይ ወጻኢ ኣብ ዝነብሩ ብኣማኢት ኣሽሓት ዝቑጸሩ ተጋሩ ሰፊሕ ዝኾነ ጃምላዊ ጨፍጫፍ ከስዕብ ከም ዝኽእል ካውንስል ኦን ፎሬን ሪሌሽንስ ስግኣቱ ገሊጹ ኣሎ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብርና፣ ዘይሃስስ ብጸለሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ እንትዕቀብ፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ኣብ መወዳእታ፣ ሓይልታት ወረርቲ ኣብ ልዕሊ ህዝቢ ትግራይ ዝፈጸምዎ ኩለመዳያዊ ዕንወት ታሪክን መንነትን ህዝቢ ትግራይ ንምጥፋእን ንምስራቕን ዝዓለመ ከም ዝኾነ ተሓቢሩ። በርክሊ ሰንተር ዝተብሃለ ማዕኸን መጽናዕቲ ጆርጅታውን ዩኒቨርሲቲ ኣብቲ ኣብ ትግራይ ንኣዋርሕ ዝተፈጸመ ኩለመዳያዊ ዘስካሕክሕ ግፍዕታት ትምህርተ ታሪኽን መለለይ መንነትን ህዝቢ ትግራይ ዝኾኑ ከም በዓል ቤተ ክርስቲያን ጽዮን ማርያም ኣኽሱም፣ ገዳም ደብረ ዳሞ፣ ገዳም ዋልድባ፣ መስጊድ ኣልነጃሽን ካቶሊካዊት ቤተ ክርስቲያን ዓዲግራትን በቶም ሓይልታት ወረርቲ ዕንወት ከም ዝወረዶም ኣመልኪቱ ኣሎ። ከምኡ እውን ኣብቶም ትካላት ሃይማኖት ኣብ ጸሎት ዝነበሩ ብኣማኢት ዝቑጸሩ ተጋሩ ምእመናን ከም ዝተቐተሉ፣ ከም ዝተገረፉን ካልኦት ግፍዕታት ከም ዝበጽሖምን ክሳብ ወርሒ ጉንበት 2013 ዓመተ ምህረት ጥራሕ 326 መራሕቲ ሃይማኖት ከም ዝተረሸኑን እቲ ትካል ሓቢሩ ኣሎ። በርክሊ ሰንተር እዞም ሃይማኖታዊ ስፍራታት ብኣልማሚት ብኸቢድ ብረት ከም ዝተደብደቡን ብርክት ዝበሉ መተካእታ ዘይርከቦም ታሪኻዊ ሓድግታት ድማ ከም ዝተወሰደን ምስ ገለጸ፣ እዚ ድማ ሓይልታት ትምክሕቲ ኣምሓራ ነታ መቦቀል ስነ ጽሑፍ ግእዝ፣ ኦርቶዶክስ ሃይማኖትን ጥንታዊ ታሪኽ ኢትዮጵያን ዝኾነት ኣኽሱም ከም ናይ ባዕሎም ንምውራስ ዘለዎም ባህጊ ንምትግባር ዝተገብረ ፈተነ ከም ዝኾነ ኣገንዚቡ ኣሎ። እምበኣርከስ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ኣብዚ ኣላኢምና ኣለና። ብኻልኦት ዛዕባታት ተመሊስና ክንጋነ ኢና። ክሳብ ሽዑ ሰላም። ሃለዋትና ንድሕንነትና ንብቕልጽምና። ትግራይ ትስዕር።